ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት። ዕዙዝ ሰላምታና ይብጻሕኩም ተኸታተልቲ ሻሂ ኢንተርቴይመንት፣ ከመይ ቀኒኹም? ሰናይ ክትህልዉ ናይ ወትሩ ምንዮትና እዩ። ሻሂ ኢንተርቴይመንት ንዓኹም ንምሕጓስ ኢላ ዝተፈላለዩ ዓይነት መደባት ኣብ ምድላው እያ ዘላ፣ ኣዳልያትልኩም እውን ኣላ። እምበኣር ንሎማዓንቲ ጥበብ ኣብ ጥበባት እትብል መደብ ሒዝናልኩም ቀሪብና ኣለና። ኣዳላዊት እዛ መደብ ሴፎራ ሃብቶም እየ። ነዛ መደብ እዚኣ ንኽትዓቢ ወይ ንኽትቅጽል ዘለኩም ርእይቶ ኣብ ኮመንት ብምጽሓፍ ደገፍኩም ኣይፈለየና። ብዛዕባ እዛ መደብ እዚኣ እንተ ንእሽተይ ክንዛረብ እንተኾይና፣ ካብቲ ካልእ መደባት ቅድሚ ሕጂ ክንሪኦ ዝጸናሕና ፍልይ ዘበለ እንታይ እዩ? እዛ መደብ እዚኣ ዝተፈላለዩ ናይ ኤርትራውያን ስነ ጥበባዊ ስራሓት ብሓንሳብ ኮይና ክንግምግም ኢና፣ ክንዛተየሉ ኢና፣ ከምኡ እውን ክንመሃረሉ ኢና። እዛ መደብ እዚኣ ርእይቶ ናይ ተዓዘብቲ፣ ስነ ጥበባውያን፣ ገዳይም ውልዶ ናይ ኩሎም ዘማእከለት ኮይና፣ ብሓባር ኮይንና ንዝተፈላለዩ ኣብ በብዓመቱ ዝስርሑ ስነ ጥበባውያን ስራሓት ናይ ኤርትራ ክንግምግም ኢና እሞ፣ ነዛ መደብ እዚኣ ኮመንት፣ ላይክ፣ ሼር ኤንድ ሳብስክራይብ እናበልና ንሓግዛ፣ ደገፍኩም ኣይፈለየና። እምበኣር ንሎማዓንቲ ኸኣ ናይ ቅዱስ ክብረኣብ ስራሓት 2025 ዝኾነት ቪድዮ ክሊፕ እየ ሒዘልኩም መጽየ ዘለኹ። ቅድሚ ናብ ግጥሚ ምኻድና ግን እስከ ናብታ ቪድዮ ከብለኩም ንእሽተይ ክንርኢ። ወለላ ኣነ ደኣ ነዛ ዓድነይ ባዕለይ እንደ ተጻዊተላ ደፊኤያ ተዛብክን ጽዋዕ ናይ ፍቕሪ ምሉእ ወለላ። እምበር ከምዚ ክንዕዘቦ ዝጸናሕና ሕጂ ከም ተዓዛቢት ኮይነ እንተ ደኣ ነዛ ናይ ደርፊ ግጥሚ ወይ ድማ ነዛ ሕደማ ሕጂ ኣብዛ መደብ እዚኣ ወይ ኣብዛ ስነ ጥበባዊ ስራሓት ኣርባዕተ ነገራት ክንግምግም ኢና። ግጥሚ፣ ስእሊ፣ ኣልያ፣ ከምኡ እውን ኣርትዖት። ኣብዞም ኣርባዕተ ተሞርኪስና እንታይ ክንብል ከም ንኽእል እስከ ደሓን ሓቢርና ክንከርኦ ኢና። በታ ቀዳመይቲ ግን ክንጅምር ኣብ ግጥሚ። ሕጂ ኣብዛ ናይ ደርፊ ግጥሚ ወይ ድማ ኣብዛ ሕደማ እዚኣ ሓደ ብኻልኣይ ኣካል ዝግለጽ ሓሳባት ኮይኑ፣ ጥቕልል ዝበለ ሓሳብ ካብዛ ሕደማ እንታይ ኢና ንርዳእ? ሓደ ብነቐፌታዊ መንገዲ ነብሱ ክዕሪ ከም ዘይክእል ናይ ዝገልጹ ኣፍቃሪቱ እተዘንቱ ዛንታ እያ። ሕጂ ኣብዚ እንታይ እዩ? ሓደ ከምዚ ምሽ ብጌጋይ ኣይመሃርን ስለ ዝኾንኩ፣ ወላ ኪድ እንዶ በልኒ፣ ወይ ከምዚ ኸይ ረሓቕኒ፣ ንስኺ እውን መጻምድትኺ ድለዪ፣ ኣነ ኣይዕረን ስለ ዝኾንኩ፣ ገለ ዝብሉ ዝተፈላለዩ ዓይነት ሓሳባት ጥርንፍ ኣቢላ እተርኢ ዛንታ እያ። ሕጂ ብሓፈሻ ወይ ድማ ብጥቕልል ብዝበለ መንገዲ ክንሪኣ ከለና እንታይ እዩ? እዛ ብመንግስተኣብ ገብረገርግሽ ተጋይሸ ዝተዳለወት ሕደማ ናይ ዘልዓለቶ ዛዕባ ብግቡእ እትገልጽ ኮይና ትስምዓኒ። እንድዒ እንታይ ትብሉ? ኣብ ኮመንት ዝያዳ እስከ ንዘራረብ። ሕጂ ብዓቢኡ ክንሪኣ ከለና እዛ ስነ ጥበባዊት ስራሓት ፍልይ ዝበለ ኩርናዕ ዘልዓለት ኮይና ትስምዓኒ። ምኽንያቱ ኣብቲ ቅድሚ ሕጂ ንሪኦ ዝነበርና መብዛሕትኡ እንታይ ነይሩ? ኣይትሓዝለይ፣ ተጋግየ፣ ይቕረ በልለይ፣ ተጣዒሰ፣ ገለ ዝብሉ ዝተፈላለዩ ዓይነት ስነ ጥበባውያን ስራሓት ክሳብ ሕጂ ክንርኢ ጸኒሕና ኢና። ኣብዚኣ ግን ፍልይ ዝበለ ኩርናዕ ዘልዓለቶ እንታይ እዩ? ኣይጠቕመክን እየ፣ ኣይዕረን እየ። ማስ ከምኡ ክበሃልሲ ደሓን ኣብ ኮመንት ዝያዳ ንዘራረብ። ሕጂ እቲ ፍልይ ዝበለ ኩርናዕ ናይዛ ደርፊ እዚኣ ኮይና ትስምዓኒ። ሕጂ ጽቡቕ ስራሓት ኣለዋ። ሕጂ ከም ተዓዘብቲ፣ ከምኡ እውን ዝተፈላለዩ ናይ ስነ ጥበባውያን ውልዶ ይኹኑ ገዳይም እክብ ኣቢልና ኣብዛ ክሊፕ እዚኣስ ዝያዳ ከምዝን ከምዝን እንተዝኾኑ ነይሮምሲ ምጸበቐ ዶ ገለ ንብሎም እስከ ገለ ንኣሽቱ ክንፈትሽ ኢና። ሕጂ በታ ቀዳመይቲ ኣብ ስቲል ኣብ ግጥሚ ኢና ዘለና። ኣብ ግጥሚ እንከለና ማለት እዩ። ኣብታ ቀዳመይቲ ማይ ቤት፣ ኣብታ ራብዐይቲ መስመር ማለት እዩ፣ ብርክ ትብሊ ዘጓሃኹኺ ዝብል ሓደ ቀዳማይ ሓሳብ ኣለዋ። ብዛዕባ እዛ ሓሳብ እዚኣ ክንዛረብ ተኾይና እንታይ እዩ ድብል? ኣብ ፋልማይ ፍቕራዊ ጉዕዞኡ ወይ ዝኾነ ኣብቲ ፋልማይ ጉዕዞኡስ ጌጋ ብምፍጻሙስ ነታ ምስኡ ዘላ መጻምድቱ ከም ዘጓሃያ እዩ ዝነግረና ዘሎ። ከምኡ ኮይና ትስማዓኒ። እንታይ ትብሉ ኸኣ ዝያዳ ኮመንት ክጽበ እየ። እዚ ጥራይ ደይኮነ እውን፣ ነቲ ቀጻሊ ጌግኡ እውን ከምዚ ሸለል እትብል ኣፍቃሪት ከም ዘላቶ ከምኡ መሲላ ትረኣየኒ። ምናልባት ከም ሓሳብ ንግሆ ንግሆ የጉህያ ይህልው እዩ። ከምኡ እውን ክትገልጽ ትኽእል እያ። ሕጂ ዝተፈላለዩ ዓይነት ኩርናዓት እውን ተንኪያ ክትህሉ ትኽእል እያ። እስከ ደሓን ብጥቕሉል ንውሰዳ። ሕጂ እንታይ እዩ? ኣብታ ካልኣይቲ እንተመጺና ኸኣ፣ ዘይንሱ እዩ ኣሻዲንኒ፣ ኣብ ጽባሕ ጽባሕ ዘጉህየኪ ክበሃል እውን ምተኻእለ ነይሩ። ሕጂ ምናልባት እታ ብርኪ ትብሊ ዘጉሃኹኽስ፣ ዘይንሱ እዩ ኣሻዲንኒ፣ ኣብ ጽባሕ ጽባሕ ዘጉህየኪ ክብል ከ ምኸኣሎ ዶ? ወይ ከምኡ እንተትኾን ከ ዝያዳ መቕረት ምሃለወታ ዶ? ደሓን ሓቢርና እስከ ንርኣያ። ኣብ ድርብ ናይዛ ሕደማ ክንበጽሕ ከለና እውን ፍልይ ዝበለት ሓሳብ ኣብኣ እንታይ ኣላ? ኣነ ደኣ ነዛ ዕድለይ ባዕለይ እንድየ ተጻዊተላ። ንቐጽል። ደፊኤያ እታ ዝሃብክኒ ጽዋእ ናይ ፍቕሪ ሙሉእ ወለላ። ሕጂ ድደጋገሙ ወይ ድማ ንሓደ ነገር ብኽልተ ቃላት ተጠቂሙ ዝገልጽ ዘሎ ዶ ይመስል? ሕጂ ናይታ ጾታ ምትሕውዋስ ደለዋ ኮይና ተሰሚዓትኒ። ከመይ ትርእይዋ? እስከ ዝያዳ ሰሚዕኩም ደጊምኩም እስከ ኣብ ኮመንት ጸሓፉለይ። ማስ ኣብቲ ፈለማ እታ ጽዋእ እንተ ተባሂሉ ምልእቲ ክትከውን ኣለዋ እምበር፣ እታ ሙሉእ ክንብልሲ ግቡእ ዶ ይኸውን? ወይ ምኸኣልና ዶ? እስከ ደሓን ዝያዳ ከኣ ንስኹም እንታይ ትብሉ? ኣብተን ናይ ግጥሚ ግን ሓቂ ዘረባ እተን ቁሩብ ጦብላሕታ ዘሕደርኩለን ወይ ድማ ከምዚ ቁሩብ እስከ እዚኤን እንተዝዕረያ ነይረን፣ ኣነ ከም ተዓዛቢት ኮይነ ዝበልክወን እዚኤን መስላ ነይረን። እስኹም ከ እንታይ ትብሉ? ኣብ ኮመንት ዝያዳ ንረዳዳእ። ኣብ ግጥሚ እዚኣ ትመስል ነይራ። ሕደማ ከም ዘለዎ ገዲፍና እስከ ሕጂ ብዛዕባ ኣብ ናይ ስእሊ ኣልያ ካሜራ ኤንድ ኤዲቲንግ ኣብታ ካልኣይ እስከ ክንከይድ። ምሕረት ለሚዱኒ ኣመና ሓቂ ከመዩ ኸርስኺ ጭካነ ዘይብሉ ኣብ መሬት ዝነብር ከማኺ ድህል። ሕጂ ስእሊ ወይ ድማ ቪድዮ ክሊፕ ናይዛ ቅጽዕኒ ትብል ብቅዱስ ክብረኣብ፣ እቲ ዝበዝሐ ናይ ካሜራ ኤንድ ዳይሬክቲንግ ስራሕ ብሶሎሙን ጸሃየ ዝተሰርሐ እዩ። ሕጂ ስእሊ ክበሃል እንከሎ ንጻረ ናይቲ ስእልታት፣ ምውህሃድ ብኹርናዓት፣ ካልኦትን ዘጠቓለለ እዩ። ሕጂ ብዛዕባ እዚኦም እስከ ገለ ክንብል ኢና። ኣብዛ ስራሕ እዚኣ ዝረኣናዮ ስእሊ ንጹርነት ዘለዎን ነቲ ቀንዲ ገጸ ባህሪ ናይታ ዛንታ ዝገልጽ ወይ ዘብርህ እዩ ክበሃል ይከኣል እዩ። ምኽንያቱ እታ ክሊፕ ክንሪኣ እንከለና ኣዝዩ ንጹር ዝኾነ ምንቅስቓሳትን ናይቶም ገጸ ባህርያት ትርኢ ኢኻ። እሱ ጥራይ ደይኮነ እውን ናይ ኩርናዕ ውህደት፣ which is composition ማለት እዩ። ነቲ ዝድለ ዘሎ መልእኽቲ ኣብ ምትሕልላፍን ወይ ምስግጋር ሓጋዚ ባእታ እዩ። ሕጂ ንሓደ ገጸ ባህሪ ብታሕቲ ወይ ብላዕሊ፣ ብየማን ወይ ብጸጋም ክትወስዶ ከለኻሲ ደሕልፎ መልእኽቲ ኣለዎ። ኣብ እቲ ናይ ሲነማቶግራፊ ወይ ድማ እቲ ናይ ካሜራ፣ እቲ ናይ ዳይሬክቲንግ ክትርኢ ከለኻ እንታይ እዩ? ኩርናዓት ናይ ስእሊ ናቶም መልእኽቲ ከም ዘለዎም ዝተፈላለዩ ስነ ጥበባውያን ዝዛረብሉ ወይ ከምኡ መልእኽቲ ዘመሓላልፍሉ እዩ። ሕጂ ብዛዕባ እዚኣ እስከ ኣብዛ ክሊፕ ከመይ ክንርኢ ኢና? ሓደ በዓል ጽቡቕ ሓሳባት ምስ በዓል ሕማቕ ሓሳብ ዘለዎ ገጸ ባህሪ ብተመሳሳሊ ኩርናዕ ኣይውሰድን እዩ። ኣብ መብዛሕትኡ ግዜ ናይ ካሜራ ወይ ኣንግልስ ኦፍ ናይ ካሜራ ክትወስድ ከለኻ ሕጂ እንታይ እዩ? ክልቲኦም በብኣንጻር ኣንግልስ ኢኻ ትወስዶም። ሕጂ ክልተ ኣንጻር ከኣ ብሓደ ኣንፈት ወይ ድማ ብሓደ ኣንግል ኣይትወስዶምን ኢኻ። እዚ ኣብ ግምት ኣእቲና እስከ ንመምያ ገለ ገለ ክንርኢ ኢና። ፍቕረይ መጻምድትኺ ተረኸብክዮ፣ ኣነ ደኣ ነዛ ዕድለይ ባዕለይ እንድየ ተጻዊተላ፣ ደፊኤያ ታዛብን ጽዋእ ናይ ፍቕሪ ምሉእ ወለላ፣ ኣነ ደኣ። እቲ ክንብሎ ዝጸናሕና ኣብ ቦትኡ እንከሎ፣ ሕጂ እዚ ክንብል ከለና ግን ብዝያዳ ኣልያ ወይ ድማ ዳይሬክቲንግ ንዳይሬክተር ዝምልከት እኳ እንተኾነ፣ ሰኣላይን ኣላይን ናይዛ ስራሕ ግን ሓቂ ዘረባ ሓደ ሰብ እዩ። ሓደ ሰብ ስለ ዝኾነ ሕጂ ሓቢርና እስከ ንዛተየሉ፣ እንታይ ጽቡቕ ነገር ኣለዎ ወይ እንታይ ክንምልእ ንኽእል? ሕጂ ካብቲ ብዙሕ ጽቡቕ ናይዛ ክሊፕ እዚኣ እስከ ገለ ገለ ክንጠቅስ። ሕጂ ኣብ 00:41 ደቂቕ ዘላ ንቐንዲ ገጸ ባህሪ ኣፍቃሪቱ ብሃሳስ ድሕረ ባይታ ወይ ድማ ባክግራውንድ እትረኣየሉ። እቲ ሓደ ጽቡቕ ናይ ካሜራ ወይ ድማ ናይ ስእሊ ኣንግል ኣለና ሓደ። ኣብ 45 ሰከንድ ነታ ናብ ክፍሊ ክትኣቱ ገጸ ባህሪ ተቐቢሉ ዝጓዓዝ ስእሊ ኣለና ሓደ ኣሎ። ከምኡ እውን ኣብ 3 ደቂቕን 7 ካልኢትን ዘላ ናይ ቀንዲ ገጸ ባህሪ ስእሊ እውን ኣላ። ሓደ ካብቶም ዝያዳ ዝድነቑ ማለት እዩ። ቀጺልና ኸዓ ከመይስና ኸዓ ኣብ 3 ደቂቕን 16 ካልኢትን ንቁልቁል ምስ ሓሙኽሽቲ ዝተወስደ ስእሊ ካብተን ምስዛ ዛንታ ብጽቡቕ ዝተሳነየ። ማስ ብዙሓት ስእልታት ከም ኣብነት ክጥቀስ ንኽእል እኳ እንተኾና፣ ግን ኣብዛ ዛንታ እዚኣ ብፍሉይ ዝተወስደ ወይ ነቲ ሕደማ ዝያዳ ትገልጾ ኢልና ዝረኣናያ እንታይ እያ? ኣብዛ ኣብ 3 ደቂቕን 16 ካልኢትን ዘላ ማስ ንቁልቁል ምስ ሓሙኽሽቲ ዝተወስደት ስእሊ እያ። ዝያዳ እስከ ዝተማቕርዋ። ከምኡ እውን ኣብ ቀዳማይ ደቂቕን 49 ካልኢትን ከኣ እንታይ ኣላ? ስእሊ ክልቲኦም ናብ ሓደ ኣንፈት ከምርሑ ንርእየላ ስእሊ ማሲ፣ ከምቲ ዛንታ ናይዛ ስራሕ ዝገልጾ ብኣንጻር ኣንፈት እንተዝኾኑ ዶ ምሓሸ? ማስ ክልቲኦም እንተ ኣንጻር ባህሪ እዩ ዘለዎም። ሕጂ ኣብቲ ናይ ስእሊ ኸ እንታይ ክንብል ጸኒሕና? ክልተ ኣንጻር ሓሳባት ወይ ድማ ገጸ ባህርያት ብሓደ ኣንግል ኣይንወስዶምን ኢና ክንብል ጸኒሕና። ሕጂ ኣብዛ ደቂቕ እዚኣ ኸ ክልቲኦም በብዝተፈላለዩ ኣንፈት እንወስዶም ዶ ምሓሸ ኸ ነይሩ? ምናልባት እዛ ስእሊ ክትውድእ ከላ፣ እሱ ካብታ ስክሪን ብሓደ ጸኒሖም ንሱ ዲዞልቭ ገይሩ ይጠፍእ። ብናቱ ክትውድእ ከም ዘለዋ ስለ ዝተሓስበ ዶ ትኸውን? ከምኡ እውን ተሓሲባ ዶ ትኸውን? ክትከውን ትኽእል እያ። ብዙሕ ክትብል ትኽእል ኢኻ። ወይ ድማ ኣብ ዓሚቕ ትርጉም ናይዛ ግጥሚ እዚኣ ምስ ንርኢ ኸኣ እንታይ ኣሎ? ገጸ ባህሪ፣ እቲ ቀንዲ ገጸ ባህርስ ምስ ኣፍቃሪቱ ኣብ ሓደ መስመር ጉዕዞ ምንባሮም ኣየዘንቱን እዩ። ዝኾነ ንዕኡ ዝምልከት ኣብ ግጥሚ ወይ ድማ ሕደማ ናይዛ ዛንታ እዚኣ እውን ኣይረኣናን። ስለዚ ነቲ ናቱ መንገዲ ብኣንጻር ናይታ ኣፍቃሪቱ ከነርእስ የድሊ ዶ? ምናልባት እዛ ስእሊ ክትውድእ እንከላስ ብናቱ ምእላይ ስለ እትውድእ ነቲ ዝተሓስበ ትርጉም እትውክል ክትከውን ትኽእል እያ። ከምኡ እውን ክትከውን ትኽእል ዶ? ኣብቲ ዓሚቕ ትርጉም ናይዛ ግጥሚ ምስ ንርኢ እንታይ እዩ? እቲ ቀንዲ ገጸ ባህሪ ምስታ ኣፍቃሪቱ ኣብ ሓደ መስመር ጉዕዞ ምንባሮም ኣየዘንቱን እዩ። ስለዚስ ነቲ ናቱ መንገዲ ብኣንጻር ናይታ ኣፍቃሪቱ ከነርኢ ስ ዝያዳ መድለየ ኮይኑ ይስምዓኒ። ምኽንያቱ እቲ ክሊብን እንተ ደኣ እቲ ሕደማ ናይዛ ግጥሚ እንተ ደኣ ዘይሳነ ተሃልዩ ገለ ክላሽ እዩ ዝፈጥረልካ። ኣብ ገለ ኣንጻር ኢኻ ትኸውን። ሕጂ ምናልባት ክልቲኤን ከዋህዶም እንተዝኽእሉስ ዝያዳ ምመቀረ ዶ እታ ክሊፕ? እዚ ናተይ ርእይቶ እዩ። እስከ ናትኩም ርእይቶ ከዓ ክጽበ እየ። ሻሂ ኢንተርቴይንመንት። ከምኡ እውን እስከ ናብ ኣርትዖት ንኺድ። ኣርትዖት ስራሕ ቪድዮ ክሊፕ ቅጽዕኒ ናይ ቅዱስ ክብረኣብ፣ ብፍላይ ድማ ካብን ናብን ምርኢታት ኣብ ምስግጋር፣ which is video transitions ማለት እዩ፣ ኣብ ሕብርን ውህደትን ሓቂ ዘረባ ጽቡቕ ተሰሪሕላ ክንብላ ንኽእል ኢና። ማስ ዝያዳ ስለ ዝረኣናያ ኸኣ። ሕጂ እስከ ካብቲ ብዙሕ እስከ ገለ ገለ ንጥቀስ። ማስ ዝያዳ ጦብላሕታ ዘሕደረ ወይ ድማ እቲ ናይቲ ቪድዮ ክሊፕ ምስቲ ተጠቂሙሉ ዘሎ ናይ ትራንዚሽንስ ወይ ድማ ሕብርታት ከመይ ተወሃሂዱ ኣሎ እስከ ብሓንሳብ ኮይና ንፈትሾ። ሕጂ ካብቲ ብዙሕ ጽቡቕ ናይ እዛ ቪድዮ ክሊፕ ዝረኣናላ፣ ሕጂ ካብኦም እስከ ገለ ገለ ክንጠቅስ ኢና። ኣብ 41 ካልኢት እቲ ጅምር ስእሊ እቲ ዝተፈልየ ዓቕን ብርሃን ናይዛ ገጸ ባህርያት ምስቲ ዛንታ ሓቂ ዘረባ ብግቡእ ዝሳነ ካብቲ ጽቡቕ ስራሕ ናይዛ ክሊፕ እዩ ክንብል ንኽእል። በዳሊ ወይ ድማ እዚ ቅጽዕኒ በሃሊ ኣብ ጽልምት ዝበለ ኮይኑ፣ እታ ብድሕሪት ወይ ድማ እታ ኣብ ባክግራውንድ ዘላ ኸኣ ንኽትቀጽዖ ዝሓታ ዘሎ ዘለዎ ብርሃን ከነስተብህለሉ ንኽእል ኢና። ብዓብዩ ኸኣ እዛ ምርኢት ዝተፈለየ ፍጻሜታት ዝሓቖፈት እያ። ንሱ ነታ ናይ ቃል ኪዳን ቀለቤት ከውጽእ፣ ነታ ካልእ ሰብ ንምቕባል ክዳሎ እንከሎ ዝውክሎ ብርሃን እዩ ተገይሩሉ ዘሎ። ከምኡ እውን እታ ኣብ 1 ደቂቕን 48 ካልኢትን እትጅምር፣ ንኽልቲኦም በበይኑ መንገዲ ከም ዘለዎም ንምጽብራቕ እተሓሰበት ስራሕ እኳ እንተኾነት፣ በበይኑ ኣንፈት ክኸዱ እንተነበሮም ዝያዳ ዝጽላእ ኣይኮነን። እታ ገይርዋ ዘሎ ፍሉይ ፈጠራ ኸኣ እንታይ እያ? ንሱ ክልቲኦም ክጓዓዙ ጸኒሖም እሞ ሃንደበት ንሱ ይእለ ምዃኑ ብኸምኡ ዓይነት ኣገባብ ኣሰኣእላ ኣቕሪብዋ ብምህላው ሓቂ ዘረባ ትነኣድ ሓሳብ እያ። ቀጺልና ምስ ትረኣኻ ኣብታ 3 ደቂቕን 13 ካልኢትን ደቂቕ፣ 3 ካልኢትን ዘላ ስእሊ፣ ምስቲ ኣቐዲሙ ዝጸንሐ ናይ ሰሓቕ ናይቶም ፍቑራት ንምንታይ ብዲዞልቭ ተሰጋጊሩ ኣይተረድኣንን። ምኽንያቱ እታ ዛንታ ናይዛ ክሊፕሲ ብግጥሚ ከም ዝተነጸረ፣ ናይቲ በዲለኪየ ዝብል ወዲ ክሳዕ ዝኾነ ንምንታይ ናብ ናታ ዝኽሪ ዘእቱ ነይርና? ምኽንያቱ እቲ ቀንዲ ገጸ ባህሪ በዲለኪየ ይብል እንተ ደኣ ሃልዩ፣ ምናልባት ኣብ ናቱ ዝኽሪ እንተትኾን ከመሓሸ ዶ? ንሱ ነቲ ጉዳይ ወይ ነቲ ናቶም ድሕልፎ ዝነበሩ ጥዑም ፍቕራዊ ህይወት ዘኪሩ ይጠዓስ ይህሉ ዶ? ምናልባት ዝያዳ ከምኡ እንተዝገብራ ነይሩስ መቐረት ዶ ምሃለዋ? ብኸመይ ሓሲብዋ ኣይተረድኣትን። ዝያዳ ኸኣ እንታይ ትብሉ ንስኹም ከኣ እስከ ኣብ ኮመንት ክጽበ እየ። ቀጺልና ኸኣ ኣብታ 4 ደቂቕን 8 ካልኢትን ንረኽባ ስእሊ ኸኣ፣ ኣብዛ ስእሊ እዚኣ ሓቂ ዘረባ እታ ጓል ናብ ዝወደቓ ቀለቤት ዝስጉማ ኣእጋር ኢና ንርኢ። በቲ ዝተገብረላ ሕብርን ፍጥነትን ምስቲ ኣቐዲምና ክንሪኣ ኣብ 41 ካልኢት ክንሪኣ ዝጸናሕና እትሳንያ። ምስዛ ዛንታ እውን ዝያዳ ልዑል ምትእስሳር ስለ ዘለዋ እቲ ተዋሂብዋ ዘሎ ሕብሪ እውን ብግቡእ ዝተዋህባ ኮይኑ ይስምዓኒ። ዝያዳ እንታይ ትብሉ ንስኹም ከኣ ኣብ ኮመንት ክጽበ እየ። እዛ ምርኢት በታ ኣብ 4 ደቂቕን 47 ካልኢትን እትውድእ ስእሊ ተቋሪጻ ጸኒሓያ ቀለቤት ኣብ ምልዓል ኣብ 4 ደቂቕን 48 ካልኢትን ትቕጽል። ሕጂ እዚ እውን ሓደ ፍሉይ ስራሓት ናይዛ ክሊፕ እዩ። ቀጺልና ምስ ንረኣኻ፣ ድምጻዊ ድሕሪ ናይ 4 ደቂቕ ስእሊ ኣይንረኽቦን ኢና። ማለት እቲ ዝቕጽል ደርፍስ በቲ ድራማዊ ሸነኹ ጥራሕ እዩ ዝቕጽል። ንኸባቢ 1 ደቂቕ ሲ ብድራማ ጥራሕ ኢና ኣብ ምኻድ ገለ ገለ ንሪኦ። ሕጂ ኣብዚ 1 ደቂቕ ዝኣክልሲ ዝኾነ ናይ ሊፕሲንግ ወይ ድማ ዝኾነ ናይ ምንቅስቓስ እንተዝኣትዎ ነይሩስ ዝያዳ ምበለጸ ዶ? ወይ ምስቲ ዝጸንሕ ናይ ቪድዮ ክሊፕ ከዛንዮ ወይ ድማ ከዛንቑ እንተዝፍትን ነይሩ ኸ ዝያዳ መቐረት ምሃለዋ ዶ እዛ ክሊፕ? ርእይቶና ኣብ ኮመንት። ከምዚ ዕርፍ ፈልጥ እንዴ ኣተሓላለይ፣ ተመሊሰ እንዴ ዝደግሞ ንዕርፍ ጌጋይ፣ ክጽዕንሞ ወይ ክምለስ ጌጋይ ኣሚነ፣ ወይ ክጠፍእ ብኡ ቢለ ነብሰይ ክኢለ። መቸም ቪድዮ ክሊፕ ናይ ቅጽዕኒ ብቅዱስ ክብረኣብ ከምዚ ትመስል ነይራ። ዝተፈላለዩ ጽቡቕ ኩርናዓት ናይዛ ክሊፕ እዚኣ ርኢና፣ ወይ ገለ ገለ ናታ ስእልታት ምናልባት ብኸምዚ እንተዝወስዳ ነይሩ ወይ ከምዚ እንተዝብላ ነይሩ ዝያዳ ምመቀረት ዶ ኢልና ንእሽተይ ተዛቲና ኣለና። ዝያዳ ክትብልዎ ትደልዩ ንስኹም ከኣ ኣብ ኮመንት ክጽበ እየ። ንፍቕረይ መጻምድትኺ ተረኸብክዮ፣ ኣነ ደኣ ነዛ ዓድለይ ባዕለይ እንድየ ተጻዊተላ፣ ደፊኤያ ታዛብኒ ጽዋዕ ናይ ፍቕሪ ምሉእ ወለላ። ኣነ ደኣ ነዛ ዓድለይ ባዕለይ እንድየ ተጻዊተላ፣ ደፊኤያ ታዛብክኒ ጽዋዕ ናይ ፍቕሪ ምሉእ ወለላ። እምበኣር እዛ ቪድዮ ክሊፕ ናይ ቅዱስ ክብረኣብ ከምዚ ትመስል ነይራ። ዝተፈላለየ ኩርናዓት ሓቢርና ፈሊጥናዮ ኣለና። እቲ ገለ ምናልባት ከምዚ ገይርዋ እንተዝኾን ነይሩ ዝያዳ ምመቀረት ዶ ትብለሉ ኩርናዓት ኣሎ። ሕጂ ከምቲ ወትሩ ኩሉ ግዜ ንብሎ፣ እዚ መደብ እዚ ንዝኾነ ስነ ጥበባዊ ስራሓት ኣብ ምንእኣስ ወይ ኣብ ምንቃፍ ኣይኮነን እቲ ቀንዲ ስርሑ። እንታይ እዩ? እዛ መደብ እዚኣ ክንሓስባ ከለና ዝተፈላለዩ ስነ ጥበባውያን ተዓዘብቲ፣ ከምኡ እውን ኣብቲ ዝወጽእ ዘሎ ስነ ጥበባዊ ፍርያታት ርእይቶና ብምሃብ ዝበለጸ ስራሕ ኣብ ቀጻሊ ንኽንጽበ ካብ ዝብል ሓሳብ ኢና እዛ መደብ እዚኣ ኣቕሪብናያ። ብፍላይ ከኣ ነዞም ኣብዛ ናይ ቪድዮ ክሊፕ ቅጽዕንባ ብቅዱስ ክብረኣብ ዝተሳተፉ ኣገናዕ ክብሎም እፈቱ። ከምዚ ዓይነት ስራሕ እሞ ኸኣ ኣብ ስደት ኮይንካ ሓቂ ዘረባ ክትዝርግሕን ክትሰርሕን ምኽኣልን ሓደ ካብቲ ኣዝዩ ክምስገንን ክነኣድን ዘለዎ ስራሕ እዩ። ብዝበለጸ ኸኣ ኣብ ቀጻሊ ካብዚ ንላዕሊ ከምዚ ኣፍና ዝኽድን ከዛትየና ብዘይክእል መደብ ከቕርቡልና ኸኣ ይምነ። ንስኹም ከ እንታይ ትብሉ? ሓቢርና ንርኢ። ናይ ሎማዓንቲ መደብና ከምዚ ይመስል ነይሩ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት።